ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ትቕንዩ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? እዚ ነካይዶ ዘለና ውድድር ኣብ ዞባ ማእከል ዝርከባ ስድራ ቤታት ዘካየድኦ ውድድር እዩ። ናይ ሎም መዓልቲ ስድራ ቤት ከኣ ኣብ ዞባ ማእከል ንኡስ ዞባ ጎዳይፍ ኣብ ቀሓውታ እትርከብ ስድራ ቤት፣ ስድራ ቤት ኣቶ ኣስመሮም ምስ በዓልቲ ቤቱ ሕሪቲ ተኽለን ምስ ደቆምን ኢና። ቅድሚ ናብ ውድድር ምኻድና ግን ምስዛ ስድራ ቤት ክንላለ ኢና። ሕራይ፣ ነዚ ምዉቕ ኣዝዩ ደስ ዘብል ቁርሲ ቡንን ቡንን ጌርኩም ምቕባልኩም ብጣዕሚ እየ ደመስግን። ኣቶ ኣስመሮም ብኣኹም ክጅምር እየ፣ ብኣኻ ክጅምር እየ። ድሕረ ባይታኻ ኣዕልለኒ፣ ኣተዓባብያኻ ከመይ ነይሩ? መብዛሕትኡ ሕብረተሰባት ናይ ኤርትራስ ገጠራዊ ህይወት እዩ ሒዙ ዝመጽእ። ኣብቲ ገጠር ልክዕ ከም ኩሉ ኤርትራዊ ኸኣ ኣብ ገጠር ተወሊደ ዓብየ። ኣብ ዓዲ ጸጸራት ንኡስ ዞባ ዓረዛ ተወሊደ ዓብየ ማለት እዩ። ዕድመይ ወዲ 6 7 ምስ ኮንካ ናብ ዝጽበየካ ዕድላት ናብ ጉስነት እዩ። ጥሪት እንተልየ ኣቦኻ ክትጓሲ፣ ተደይብሉ ድማ እንዳ ሓወቦኻ ዋላ ኢኻ ክትጓሲ ኣብ ዓዲ። ስለዚ ናብ ጉስነት ወፊረ ክሳብ 10 ዓመት ዝኸውን ኣብ ጉስነት ጸኒሐ ማለት እዩ። ሕጂ ካብዚኣ ቀዳማይ ክፍሊ ምስ ኣተኹ፣ ኣብ ዓዲ እውን ቁሩብ እቶም ቅድሜና ተምሃሩ ቀዳማይ ክፍሊ ካልኣይ ክፍሊ እንታይ ተምሃርኩም ፊደላት ሀ በ ለ ገለስ ኣብ ሓመድ እንዳጸሓፉ ገለመለ የርእዩና ስለ ዝጸንሑ ቁሩብ ሌላ ጸኒሕና። ኣብቲ ዓድና እውን ሓደ ኣስመሮም ኪዳነ ዝበሃል ቁሩብ ቀደም ናይ ደርጊ ትምህርቲ ዝነበሮ ስለ ዝነበረ ብገንዘብ ኣብኣ ንመሃር ነርና። 50 ሳንቲም ንወርሒ ንኸፍል ነርና። ንወርሕስ 50 ሳንቲም ንሓደ ሰብ የኽፍል። ሕጂ እሱ ወዲ ዓድና እዩ፣ ጽቡቅ ገይሩ እቲ መሰረት ናይ ትምህርቲ ቆቁሩብ ኣላሊና ፊደላት፣ ቁጽርታት ንድምር፣ ነርብሕ ገለ ጸኒሕና ማለት እዩ። ቀዳማይ ክፍሊ ምስ ኣተና ሕጂ ንዓና ዋላ ሓንቲ ከም ተኣሽሙ ኣይኮነን። ኣነ ኣብታ ቀዳማይ ክፍሊ ምስ ኣተኹ፣ 400 ምጽኤን ካብ 100 ማለት እዩ። ዋላ ሓንትስ ኣይተጋገኹን ማለት እዩ። ኣብታ ካልኣይቲ ሰሚስተር ከም ኣርባዕቲኤን ደጊመየን ማለት እዩ። ስለዚ ኣብኣ ቀዳማይ ወጽኤ፣ ካብቲ ቤት ትምህርቲ ምሉእ እውን ዩኒት ወጽኤ ማለት እዩ። ብድሕሪ እዚ ኣብ ካልኣይ ክፍሊ ምስ ኣተና፣ ካልኣይ ክፍሊ ኣብ ናይ ርብዒ ፈተና ዝበሃል ፈተና ኣሎ። ናይ ርብዒ ሰሚስተር ፈተና ኣላ፣ ካብ 30 ትወስዳ። ከምዚ ናይ ሎሚ ኣይኮነን። ሽዑ ካብ ክላስ ርብዒ 20፣ ካብ 20 ትፍተን፣ ጸኒሕኻ ትእክብ። ሽዑ ዳሕራ መወዳእታ ካብ 40 እያ ነይራ። ናይ ርብዒ ሰሚስተር በጺሕና ማለት፣ ርብዒ ሰሚስተር ካብ 20 ምስ ተፈተና፣ ኩለን እተን ሳብጀክት 20 20 የምጸን ማለት እያ። ኣነ ጥራሕ ዘይኮንኩ፣ ከማይ ኣርባዕተ ሓሙሽተ ዝኣመሰሉ ተምሃሮ ኣብታ ቀዳማይ ክፍሊ ምሳይ ዝነበሩ፣ ሙሉእ ስለ ዘምጹ፣ እቶም መምሃራን ኣብታ ቤት ትምህርቲ ዲስከስ ገይሮም፣ ሽዑ እዞም ተምሃሮ እዚኦም ኣብ ቀዳማይ ክፍሊ ዘይኮነ፣ ኣብ ካልኣይ ዘይኮነ ዝግብኦም፣ ናብ ሳልሳይ ክፍሊ ክነንጥሮም ኣለና ኢሎም ተኣኪቡ ቤት ትምህርቲ። ሽዱሽተ ተምሃሮ ዝክሮም ኣነ፣ ካብታ ካልኣይ ክፍሊ ከይተምሃርና ናብ ሳልሳይ ክፍሊ ሓሊፍና ማለት እዩ። ናይታ ዕድመ ቁሩብ መጽያ፣ መተካእታ መጽያ ማለት እዩ። ስለዚ ኣብ ሳልሳይ ክፍሊ ኣቲና፣ ጽቡቕ፣ ኣብኡ እውን ጽቡቕ ከድና ማለት እዩ። ሽዑ ካብቲኣ ስለ ዝነጠርና ቁሩብ ኣብ ራንክ ኣይኣተናን። ኣብታ ራብዓይ ክፍሊ ምስ ጀመርኩ ኸኣ ኣብ ራንክ ኣትየ ማለት እዩ። ሳልሳይ ወጽየ። ኣብ ሓምሻይ ክፍሊ ከምኡ ሳልሳይ ወጽየ። ደሓር ኣብ ዓድና መባእታ ጥራሕ ስለ ዝኾነ እቲ ደረጃ ናብ ዓረዛ ንኡስ ዞባ ኢኻ ትኸይድ። ተኻሪኻ ኢኻ ኣብኡ ትመሃር። ሕጂ ደቂ ዓድኻ ኣርባዕተ ሓሙሽተ እንድሕር ኣሊኻ ሓንቲ ገዛ ተኻሪኻ ብሓንሳእ ኮንካ ኮረንሾኻ ሒዝካ ቅጫኻ ቋጺርካ ኢኻ ትኸይድ። ሰሙን ኣብ ዓረዛ ትገብር። ሶኒ ሰሉስ ክሳብ ዓርቢ ዘሎ ማለት እዩ። ዓርቢ ሽዑ ንገዛ ንመጽእ ንዓድና። ቀዳመ ሰንበት ኣብ ዓድና ቀኒና፣ ምስ ስድራ ተባሃሂልካ ስንቅኻ ሒዝካ ካብ ኣልሽካ ትኸይድ። ሕራይ ወይዘሮ ሒሪቲ ናባኺ ኢና ከነብል። ድሕረ ባይታኺ ንገርና፣ ኣበይ ዓዲ ኢኺ ተወሊድኪ? ናይ ትምህርቲ ደረጃኺ ከመይ እዩ? ዓዲ በልሰይ ዝበሃል ዓዲ ተወሊደ። እቲ ትምህርቲ ብጣዕሚ ንፍዕቲ እየ ነይረ። ቀዳማይ ክፍሊ ዓዲ ጉልታ ኣትየ ንፍዕቲ እየ ነይረ። ኣቦይ ከዓኒ ከምታ ዝበልኩኺ ዓንተ ዘዕለልኩኺ፣ ኩለን ኣገልግሎት ስለ ዝኸዳ ግድን ክትምርዓዊ ኢኺ ኢሉ ኣብ መንጎ ትምህርቲ ኣመሪዕኒ። ብዘይ ብ15 ዓመት ተመሪዐ። ብ15 ዓመት ተመሪዐ፣ ክልተ ሰሙን ተሓጺነ ክቕጽል እየ ግድን ስለ ዘለኒ ድሌት ትምህርቲ ስለ ዝነበረኒ ንመንደፈራ ከይደ። ኣብ መንደፈራ ከዓኒ ነታ ትምህርቲ ወዲኤያ። ኣብ ሕጽኖት ከለኺ? ኣብ ሕጽኖት ከለኹስ ነታ ሻድሻይ ክፍሊ ወዲኤያ። ኣብ መንጎ ሕጽኖት ንግሆ ይመሃር፣ ናይ ምሸት ከዓ ሕጸን። ከመይ ጌርኪ ኣእሚንክዮ ደኣ ነስመሮም? ዋ፣ እሱ ከዓ ድሌት ናቱ ስለ ዝነበረ፣ ንፍዕቲ ትምህርቲ ስለ ዝነበርኩ፣ ዋላ እቲ መምህር ምስ ከዶ፣ ሕሪትስ ካብ ትምህርቲ ክትወጽእ ስለምንታይ ከምዚ ጌርኩም ትግድድዋ ኣለኹም? ናይ ስድራ ግዴታ ስለ ዝኾነ ተባሂሉ፣ በቃ፣ ቀጽላ ትምህርቲ ከይተቋርጾ ተባሂሉ፣ ባዕሉ እቲ መምህር ከማን ደጊፍኒ፣ ጽሒፉ ነስመሮም ሂብዎ። ኣስመሮም ከዓ ኩሉ ማሊኡ መንደፈራ ከም ዝኣቱ ትምህርቲ ገይርኒ። ተማሂረ ኣብ መንደፈራ ምስ ወዳእኹዋ ግን ናይ ጥንሲ ጉዳይ ኣጋጢምኒ፣ ኣይቀጸልኩዋን፣ ካብ ሻድሻይ ክፍሊ ኣይቀጸልኩን። ዘይቀጸልኩን ኣይብልን እየ፣ ደቀይ ወሊደ፣ ካባይ ንላዕሊ ኮይኖም ከዓኒ ብኦም ተሓጒሰ እነብር ኣለኹ። ሕራይ መጀመርታ ስመይ ሙሴ ኣስመሮም በሃል። ደረጃ ናተይ ትምህርቲ መጀመርታ ኣብ ዓዲ እየ ነይረ። ገዛ ግን ሽዑ ትምህርቲ ኣነ ገና ከይጀመርኩ ከለኹ ቀዳማይ ክፍሊ ኣጀምር ኣቢሎምኒ፣ እሶም ናብዚ መጺኦም፣ ኣነ ኸዓ ትምህርቲ ምስ እንዳ ኣባሓጎይ ኣብኡ ጀሚረ ማለት እዩ። ሕጂ እሶም ናብዚ ምስ መጹ ኣነ ኣብኡ ኣሞታተይ ነይረን ዝመሃራ፣ ዋላ ሓትነታተይ እውን ነይረን። ሕጂ ሓንቲ እሞይ ነይራ፣ ኣብታ ኣነ ዝመሃረላ ዝነበርኩስ ኣብኡ ሓምሻይ ክፍሊ በጺሓ ነይራ፣ ኣነ ኸዓ ቀዳማይ ክፍሊ ጅምር ማለት እዩ። እዎ። ሕጂ 5 ዓመት ኣብኡስ እሳ በቃ ናይ ዩኒት እያ ትወጽእ ነይራ፣ ቀዳማይ፣ ቀዳማይ፣ 5 ዓመት ምሉእ ወሲዳ። ሕጂ ኣነ በቃ ንዓኣ ስለ ዝርኢ ዝነበርኩ በቃ ከምኡ ክኸውን ኣለኒ ዝብል ርድኢት ሒዘ እየ ናብ ትምህርቲ ኣትየ። ከይጀመርኩ ከለኹ እውን ክንደይ በቃ ሃዲመ ናብቲ ቤት ትምህርቲ ኸይድ፣ ገዛ ክንደይ መዓልቲ ስኢኖምን ክንደይ ተሻቒሎምን ገለን መወዳእታ ኣብኡ ከይዶም ዝረኸቡኒ መዓልቲ ኣሎ። ኣብኡ ከይደ ኣብቲ ክላስ ኣትየ፣ መምህር ኣብኡ ጸኒሕኒ፣ መን ኢኻ ሽምካ ገለ ኢሉ ሓቲትኒ፣ ኩሉ ነጊረ፣ ጥራዝ ወረቐት ገለ ሂብኒ። ገና ከይጀመርኩ ከለኹ እዩ እዚ። ሽዑ ብድሕሪኡ ምሻሎ ተገዳስነት ጽቡቅ ገይሩ ስለ ዝርድኦም ነበረ በዓል ባባ ኸዓ እታ ትምህርቲ ኣጀሚሮምኒ። ኣብኡ ኸዓ ኣብ ቀዳማይ ክፍሊ ተማሂረ፣ ኣብ ቀዳማይ ክፍሊ ቀዳማይ ናይ ክላስን ናይ ሙሉእ ቤት ትምህርትን ቀዳማይ ወፅኤ። ነታ እሞይ ከዓ ሓምሻይ ክትወፅእ ዝሓሰበታ ኣነ ቀዲመያ ማለት እዩ። ብድሕሪኡ ካልኣይ ክፍሊ ናብዚ ስለ ዝመፁ ገዛ ኣነ ኸዓ ናብዚ ክመፅእ ኣለኒ ኢለ ኣብ ካልኣይ ክፍሊ ናብዚ መፅኤ ማለት እዩ። ኣብ ቤት ትምህርቲ ቀሓውታ ኸዓ መባእታ ደረጃ ቤት ትምህርቲ ቀሓውታ ኸዓ ካብ ቀዳማይ ክሳብ ሓምሻይ ክፍሊ ተማሂረ። ሓሙሽተ ዓመት ቀዳማይ ቀዳማይ እንዳወፃእኹ ወዲኤያ። ኣብኡ ብዙሕ ነገራት ነይሩ። ካብኡ ናብ ቤት ትምህርቲ ብድሆ ሰጊረ ማለት እዩ። ቤት ትምህርቲ ብድሆ እዛ ልዕሊ ፊንላንድ ትርከብ ቤት ትምህርቲ ማለት እዩ። ኣብኡ እውን ሻድሻይ፣ ሻብዓይ፣ ሻምናይ ምስ ተማሃርኩ መወዳእታ ሻምናይ ጀነራል ከዓ ልዑል ነጥቢ ማለት 97 ኣምፂኤ ኸዓ። መጀመርታ ሽመይ ሱዛና ኣስመሮም ይበሃል። ታሽዓይ ክፍሊ እየ ዝመሃር። ሻምናይ ክፍሊ ጀነራል ገይረ እየ ወዲኤ። ሕጂ ቤት ትምህርቲ ልምዓት ይመሃር። ኣነ ኸዓ ኣብ ትምህርቲ ዘለኒ ተገዳስነት ከዓ ኣዝዩ ልዑል እዩ። ስመይ ሰናይ ኣስመሮም ይበሃል። ኣነ ካልኣይ ክፍሊ ይመሃር። ኣነ 10th ግሬድ ከለኹ እንዲቲ ናይ ሕፀ ኩነታት ኣልዒሎሞ። እቲ መበገሲ ሓሳብ ባሊጋይ ኣብ ዓዲ ኣሎ፣ ኣቶ ከበደ ገብረ ሩፋኤል ዝበሃል። ባሊጋይ ንዓይ ድሕሪትኻ እኮ ኣይ። መርዓ ድማ ጓል ሒዘልካ ስለ ዘለኹ የማን ጸጋም ከይትጥምት ይብለኒ። ጓል ሒዘልካ ኣለኹ 10 ኣብዑር ደለውዋ ገለ ይብለኒ ማለት እዩ። ሎሚ እሞ ኣብዑር ደይድለ ትምህርቲ ድድለ ገለ ይብሎ ኣነ ኸዓ። ሕጂ ከምዚ ዋዛ ገይሩስ ከምኡ ይብለኒ ነይሩ። እንጂ ዳሕራይ ከይዱ ከይዱ ኣጋጣሚ ሓንቲ መዓልቲ ኪድ ኢሉ ነቦይ ሃይለ ይብሎ፣ ኣፍቅደለይ ሓንቲ ነገር ክገብር ደልየ ይብሎ። ዋ፣ እንታይ ከፍቅደልካ? ደሓን ኣፍቅደለይ፣ ኣይነግረካን እየ፣ ኣፍቅደለይ። ዋ፣ እሞ ከይፈለጥኩ ከፍቅደልካ ኣይክእልን እየ ይብሎ ኣቦይ ከዓ። ኣንታ ኣፍቅደለይ እንዶ ገለ መለ ብሎ፣ ኣየፍቅደልካን እየ ገለ ብሎ ኣቦይ ከዓ ብኣ ከይዱ። ደሓር ምልስ ኢሉ ኣብ ሳልስቲ ነደይ ከምዚኣን ከምዚኣን ሓሲበ ጋል ኣቶ ተኽለ ቆልዓስ ከምዚኣ ዝመሰላ ነዚ ወደይ ክትኮኖ ደልየ ካብ ቀደም ሓዚኤ እያ ክንደይ ሰብ ከልኪለላ እየ። ሕጂ ግን እዚኣ ተገበርናያስ ከመይ? ሕጂ ኣደይ ከዓ እቲ ድሌት ኩሉ ግዜ ወላዲ ከዓ ውላዱ ክምርዖ፣ ደሓሸ ሰብ ክረክብ ናይ ድኾነ ወላዲ ድሌት ስለ ዝኾነ እዚኣ እንተገርኩማ ከበደ ሓወይ ጽቡቕ ግበርዋ ትብሉ። ሕጂ ኪድ ኢሉ ሃንደበት ነዚ ሓወይ ኪድ ኢሉ ሃይለ ኢሉ ኢኹ ንብሎ። እንታይ ኢሉ ልኢኽካ? ቆልዓ ደልዩ ኣሎ። ንዕሪቲ ኣብቲ ዓድና ከም ምግናን ዘይኮነ ብዙሓት ሰብ ይደልዩዋ ነይሮም። ካብቲ ዓድና ጥራሕ እዚ ክልተ ሰለስተ፣ ካብቲ ጎደቦ ከምኡ ክልተ ሰለስተ ይደልዩዋ ነይሮም። እንታይ ሕጂ እቲ ገዛ እዩ። እቲ ገዛ ሓቂ ንምዝራብ እቶም ስድራ ጥዑያት ስድራ እዮም። ብኩሉ እንትንኦም ማለት እዩ። ዋላ ብትሕዝቶ እውን ሰናፋት ኣይኮኑን። ብዝኾነ በቲ ናይ ገጠራዊ መዕቀንስ ጽቡቕ መዕቀኒ ኣለዎም እቶም ስድራ ክብል እኽእል እየ። ርኸብ ኣይትስኣን፣ ግን ሰብ ስደድ ብወግዒ ጌርካ ኣሕዋትካ ቤተሰብካ ሒዝካ ምጻእ በሎ ኢሉ ምስ ኣበሎ፣ ኣቦይ ከይሰምዐ ብገለ ናብታ ዓዲ ጎደቦ ኢና፣ ጥቓንጥቓን እታ ዓድና፣ ዓዲ ወልሰይን ጸጸራትን እየን ዝበሃል፣ ሓንቲ ሩባ ጥራሕ ኣብ መንጎና ኣላ ማለት እዩ። ምስ ከደ ሕጂ ኣቦይ ናብታ ዓዲ ብኻልእ ስርሑ ምስ ከደ፣ ሓወቦኣ ንሕሪቱ ኣሎ ቀሺ፣ ቀሺ ተኽለ ዝበሃል። ኣንታ ሃይለ፣ ትማል ደኣ ሰብ ሰዲድካልና ተሓጒስና እንዲና። እቲ መውስቦ፣ መውስቦ ቀደምና እዩ። ሕጂ ድማ ተሓጒስና ብሎ። ኣቦይ ሕጂ ሃንደበት ምሻሎ ሓደ ርግእ ኢሉ እዩ ኣቦይ፣ ብጣዕሚ በሊሕ እዩ፣ መስተውዓሊ እዩ። ሽዑ ብውሽጡ ፊሊንግ ተሰሚዕዎ፣ እንታይ መን ሰብ ልኢኸሎም ኢሉ ማለት እዩ። ግን ኣይተሃዊኹ ኸዓ፣ እንታይ ሰብ ገለ ይበለን፣ ስቕ ኢሉ። እወ፣ ትማሊ ከበደ መጺና፣ ቆልዓ ደልየ ንወዲ ሃይለ ኢልናሲ፣ ገለ ኢሉ ሕጂ እቶም ባህሉ እታ ዘረባ ማለት እዩ። እዋ ኢሉ ኣቦይ ኣብ ውሽጡ፣ እወ ሓቅኹም ኢሉ ስቕ ኢሉ ማለት እዩ። ወላ ሓንቲ ይበሎ ንዑ። ደሓር ብኸምዚኣ ኩነታት ኣቦይ ምጽእ ኢሉ ነቲ ከበደ፣ ኣንታ እንታይ ደኣልካ ገርካ ብሎ፣ ከምዚ ከምዚ ኣፍቅደለይ ኢለካ እንዴ ትማሊ ነጊረካ እንዴ ገለ ብሎ። ምስ ጋል ቀሺ ኸኣ ተረዳዲእና ኢና ብሎ፣ ኣደይ ጋል ቀሺ እያ፣ ምስ ጋል ቀሺ ተረዳዲእና ኢና ብሎ ማለት እዩ። ዕለት 31 ወርሒ 1 2004 ከኣ ተመርዒና ማለት እዩ። ስለዚ ካብዛ ዕለት እዚኣ ክልተ ሰሙን ኣብ ዓዲ ጸኒሕና፣ ሽዑ ክልተ ሰሙን ድሕሪ እታ መርዓና ክልተ ሰሙን ጸኒሕና፣ ትምህርቲ ስለ ትኽፈት ኣነን ትምህርቲ ክኸይድ እየን መንደፈራ። ድሕሪ ክኸይድ ኮይነ ኸኣ መርዓተይ ኣብ ዓዲ እንደ ገዲፈ ክኸይድ ኣይክእልን እየ። ኣብ መንደፈራ ገዛ ተኻሪና፣ ገዛ ሒዘ ወሪደ ማለት እዩ። መሐፀኒ እየ ድኸውን ገዛ ማለት እዩ። በቃ ዓዲ ድሕሪ ክልተ ሰሙን ድሕሪ መርዓ ነታ ትራንስክሪፕት ኣውፂእና ስድራና መንደፈራ ሓንቲ ሓብተይ ክትሕፅነና ንመንደፈራ መፂና ማለት እዩ። ኣብ መንደፈራ ተሓፂንና ማለት እዩ። ሕጂ በይንና እታ ሓብተይ ኣብኡ ቁሩብ ናይ ሰለስተ ሰሙን ገለ ምሳና ምስ ፀንሐት ብድሕሪኡ ንሕና እቲ ሕፅኖት ክንደይ ወርሒ ተሓፂንና እንተኢለካ ይገርሞ እዩ ሰብ ናይ ሽዱሽተ ወርሒ ማለት እዩ። ናይቲ ሰሚስተር ሙሉእ፣ ሰሚስተር ሙሉእ እሲ ብሓደ ኣለና ማለት እዩ። ሕፅኖት እዩ ዳርጋ ኩሉ ምስ ሕሪቱ ማለት እዩ። ሕጂ እሳ ናይ ሰለስተ ሰሙን ናይ ክልተ ሰሙን እታ ሲስተር ምሳና ተኣልየና ምስ ጸንሐት፣ ብንእሽቶኣ እውን ኣብ ዓዲ፣ ናይ ዓዲ እንድሕር ኮይና ጓል ብዓንተወይ ናይ ኣደ ስራሓት ኩሉ ትኽእሎ። ባዕላ እንጀራ ትስንክት፣ ባዕላ ትለውስ፣ ባዕላ ገለመለ ስለ ዝነበረት ዋላ ኣብ ዓዲ ከላ፣ በቃ ነታ ሓብተይ እንታይ ዝብላ፣ እስኺ ኪዲ ገዛኺ ሕጂ። እታ ሓብተይ ከኣ ተመሪዓ ነይራ፣ ሽዑ ገዛና ነይራ፣ ግን ሓዳር ኣይወጸትን ነይራ። ኪዲ እስኺ ሓዳር ክግበሪ፣ ንሕና ባዕልና ክንናበር ኢና ትብላ። ክልቴና፣ ኣነ ናይ ንግሆ ትምህርቲ ይኸይድ፣ እሳ ናይ ንግሆ ትምህርቲ ትኸይድ። ድሕሪ ፋዱስ ኣብታ ሕጽኖትና ንመጽእ። የዕሩኽትና፣ ንዓይ ደቂ ክላሰይ ይኹን ቤተሰብ ኣብ መንደፈራ ዘለኹን ገለኹን መዓት ሰብ ይመጻና ናይ ምሸት። ኩሉ እዚ ሕጂ ንሕና ናይ ምሸት ኢና ንቖጽሮ። ናይ ንግሆ ኣይንርከብን ስለ ዝኾንና ኣብ ትምህርቲ ኢና። ይፈልጡ ስለ ዝኾኑ ኣብኡ መጹና፣ ጽቡቕ ናይ ሕጽኖት ግዜ የሕሊፍና ማለት እዩ። መዓት ደርሆን መዓት ገለን ዝመጸካ እቲ እዋን ከዓ ጥዑም ነይሩ፣ 2004 እዩ። ናይ ባቃ እዚ ከም ሰነድ ሒዘዮ ዘለኹስ ኣብ ሕጽኖት 60 ደርሁ ንዓይ ብጽሕቲ መጽየናኒ። ኣነ ድምፂ ወይ ዝኾነ ሰብ ከምኡ እንተኢለ ሕጂ ኣይኣምንን። ኣነ ኣብ ሰነድ ኣሎ መዝጊበ ስለ ዝኾንኩ መመዝጊብካ ትቕበሎ። ቅድሚኡ እዋናት ኣብ ብዙሕ ዕርክነት ትኸይድ፣ ናይ ቤተሰብ ኣሎ፣ ናይ ኣሕዋት ኣሎ፣ ገለ ስለ ዝኾነ መዓት ደርሁ፣ 60 ደርሁ እንቋቑሖ በዚ መሰበኒ፣ እዚ መሰበኒ መለሲ ብኡ መሊአንሲ ሒዘናለይ መጻ ካብ ዓዲ ኣሕዋተይ። እንታይ ክንገብሮ? እዚ እንቋቑሖ ናይ ኣኽር ጸሊእናዮ፣ ከይደ ዕዳጋ ይሸጦ። እቲ ንሕጽኖት እንታይ ንዓዲ ኸኣ ክትመልሶ ኣይትኽእልን ኢኻ፣ ካብ ዓዲ መጽእ ስለ ዘሎ። መዓት ዕላል እዩ ዘለኩም፣ መዓት ዕላል። እቲ ግዜና ግን ንሌላን ንውድድርን ስለ ዝኾነ፣ ናይ መጨረሻ ነዚ በኹሪ ውላድኩም ክሳብ ክንዲ ምንታይ ተዳሊኹም ኣለኹም? ኣብዚ ታሪኻዊ ውድድር ብስድራ ቤት ደረጃ ዘለኩም ኣፍልጦ ኣብ ታሪኽ ንገረና እሞ ክንዛዝም። ማለት ባባ ምሽ ኣሎ ከምዚ ኣብ ሰራዊት ስለ ዘሎ፣ ማለት ብዙሕ ናይ ታሪኽ ነገራት እውን ስለ ዝምሃረሉ፣ ብዙሕ ናይ ፖለቲካዊ መጻሕፍቲ ይምህር ነይሩ። ኣነ እውን ኣብ ገዛ ክመጽእ ከሎስ ይርኢ ነይረ። ኣይንፈላለን ዝብል መጽሓፍ ናይ ኣለምሰገድ ሒዝዎ ክመጽእ ገለ መለስ ብዙሕ ግዜ ይርኢ ነይረ። ኣጀንዳታት ኣለዎ ዓበይቲ፣ ዝጸሓፎ ገለ መለ ግዜ ክረክብ ከለኹስ የንብቦ እየ ዋላ ኣነ። ሕጂ ማራ እዩ ዝምስጠኒ። ሕጅስ ምሽ ኣሎ ኣብ ታሪኽሲ ደሓንና እዩ ዝብል። ሓራይ። እሞ ክቡራት ተኸታተልትና፣ ከምዚ ክትከታተልዎ ዝጸናሕኩም ሌላ ምስ ስድራ ቤት ኣቶ ኣስመሮም ሃይለ፣ ምስ በዓልቲ ቤቱ ወይዘሮ ሕረይቲ ተኽለ። ኣብዚኣ ዘይተላለናዮ ሓደ ኣባል ኣለዎም፣ ግን ሓፊሩ ስለ ዘሎ ኣብቲ ውድድር ከነላልዮ ኢና። ሌላና ኣብዚ ዛዚምና ኣለና። ዝስዕብ እቲ ውድድር እዩ። ሰላም ምክትታል። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ደጊምና ሰላም እንዳበልና፣ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ፣ ናይ ሎማዓንቲ ሒዝናዮ ዘለና መደብ ናብኡ ከብለኩም እየ። ደጊመ እንቋዕ ደሓን መጻኹም። ጽናሕ። ናይ ሎማዓንቲ ተወዳደርትና ኣቶ ኣስመሮም ሃይለ ምስ ወይዘሪት ሕሪት ተኽለን ምስ ደቆምን እዮም ክኾኑ ማለት እዩ። እዚ መጺናዮ ዘለና ውድድር ሕጂ ንታሪኽ ጠቀስ ሕቶታት ዝገልጽ እዩ ክኸውን። ኣገዳስነት ታሪኽ እንታይ እዩ? ታሪኽ ምፍላጥ ንምንታይ የድልየና? ታሪኽና እንተዘይፈሊጥና ኸ እንታይ እዩ ዝጎድለና? ታሪኽ እንታይ እዩ? ኣገዳስነቱ ኸ እንታይ እዩ? ሓራይ፣ ታሪኽ ማለት እንታይ እዩ? ብዛዕባ ዝሓለፈ ፍጻሜታት ነጽንዓሉ ኮይኑ፣ ኣገዳስነቱ ኸኣ ኣዝዩ ልዑል እዩ። ታሪኽ ንምንታይ ዝጠቅም እንተኢልካኒ ኸኣ፣ ታሪኽ ሰንሰለታት ናይ ወለዶታት እዩ ዘረጋግጽ። ታሪኽና ዘይምፍላጥናስ ሰንሰለትና ንበትኽ ኣለና ማለት እዩ። ያ። ኦኬ፣ ክውስኸላ። ጽቡቕ። ኣረ። ኣብዛ ሕቶ ሓንቲ ዝረስዓ ኣላ፣ ማለት ታሪኽ እንተዘይፈሊጥና ኸ እንታይ ይጎድለና ኸ ትብል ኣላ። ሕጂ ታሪኽ ብምፍላጥናሲ ንዝሓለፉ ነገራት ጽቡቓት ነገራት ክህልዉ ይኽእሉ እዮም፣ ወይ እውን ሕማቕ ነገራት ከኣ ክህልዉ ይኽእሉ እዮም። ነቶም ጽቡቓት ነገራት ንኽንክተሎም፣ ማለት ብኦም ንኽንከይድ፣ ነቲ ታሪኽ ንፈልጦ ኣለና ማለት እዩ። እንድሕር ደኣ ተዘይተኸቲልናዮ፣ ዋላ እቶም ጌጋ ቀደም ተገይሮም ዝነበሩ ስለ ዘይፈለጥናዮ፣ ነቲ ጌጋ ክንደግሞ ኢና ማለት እዩ። ስለዚ ታሪኽ እንድሕር ደኣ ተዘይፈሊጥናዮ፣ ነቲ ዝሓለፈ ጌጋታት እውን ክንደግሞ ኢና ማለት እዩ። ኣቶ ኣስመሮም፣ ናባኻ ክምለስ እየ። ካብ ዓንቲ ወይ ዝሰማዕኩዎ ኢንተርቪው ዝወሰድኩዋ ኣላ። ኣብ ግዜ ንእስነትካ፣ ኣብ ጉስነት ገለ እንከለኻስ ራድዮ ነይራትካ መስለኒ። ከማኻ ክትብሲ ሰሚዐካ ዓንቲ ወይ። ንምንታይ ኢኻ ትጥቀመላ ነይርካ እታ ራድዮ? ንእሽተይ ነይረ ሽዑ፣ ወዲ 10 ገለ መለ ዓመት ማለት እዩ። ኣብ ጉስነት ይወፍር። ሕጂ ኣብ ጉስነት ክወፍር ከለኹ፣ ኣብ በረኻ ከለኹ ጥሪት እንዳወፈርኩ፣ እቲ ሓፈሻዊ ፍልጠት ይካየድ፣ ሰዓት 3 ድዩ፣ ሰዓት 4 ድዩ ይካየድ ማለት እዩ። ሕጂ እታ ሬድዮ ምሳይ ሒዘ እያ ዝኸይድ። እታ ሬድዮ ኸዓ መን ገዚእለይ? ኣቦይ ገዚእለይ፣ በጊዕ ሂብኒ፣ እታ በጊዕ ሸይጠ ገዚኣ እታ ሬድዮ ምሳይ ሒዘ እያ ዝወፍር እታ ሬድዮ። ንምንታይ? ሕጂ ዝኾነ ነገር ኣብታ ናይ ዜና ሰዓት ዜና ይገብረላ። ኣብ ሓፈሻዊ ፍልጠት ኣሎ ክበሃል እንድሕር ደኣ ሰሚዐ ድማ ብዕቱብ ወረቐተይን ፒሮይን ሒዘ ኸይድ። ስለዚ በይነይ ኣብ ሰብ ዘይብሉ ተን ጥሪት በዚ ግብር ኣቢለ በይነይ ኣብ ሓደ ጽምው ዝበለ ቦታ ነታ ሬድዮ ብዛ እምኒ ቅምጥ ኣቢለ ፒሮን ወረቐትን ሒዘ ከምዚኣ ኢለ ደው ድብላ ማለት እዩ። ስለዚ እታ ዝተሓተተት ሕቶ ስጋዕ እሱ ዝሓታ ኣብኣ ከለኹ ይውድእ። እቲ ሰብ ስጋዕ ዝምልስ ከኣ ብዛዕባ መልሳ ሓስብ። ዝፈልጣ ተኾይነ መልሳ ምስኡ ማለት እዩ። ዘይፈልጣ ተኾይነ ድማ እቲ ሰብ ምስ መለሰ ኣብኣ ሪከርድ ገብላ። ስለዚ ከባቢ 4000፣ 5000 ይኸውን ሪከርድድ ዝኾነ ናይ ታሪኽ ሕቶታት ኣለኒ ማለት እዩ። ንቅጽል ደሞ ናብ ካልኣይቲ ሕቶይ ማለት እዩ። ብጎዳይፍ ናብ ኣስመራ ትኣቱ ኣለኻ። ካብ ጎዳይፍ ብፍያት ኣቢልካ ክሳብ ባሕቲ መስከረም እትበጽሕ ሰለስተ ዓበይቲ ጎደናታት ትሓልፍ። ብቐደም ተኸተል ስመይወን እተን ዓበይቲ ጎደናታት። ብጎዳይፍ ምስ ኣተኻ ማለት እዩ። እዋ። ሕራይና። መጀመርያ ጎደና ተጋደልቲ ዝበሃል ካብ ጎዳይፍ ስጋዕ ናቕፋ ክወስድ ዘሎ ማለት እዩ። ካብዛ ሽዳ ማለት እዩ። ካብ ሽዳ ድማ እዚኣ ድማ ጎደና ሰማእታት ዝበሃል ማለት እዩ። ጎደና ተጋደልቲ፣ ጎደና ሰማእታት፣ ጎደና ሓርነት ማለት እዩ። መወዳእታ እዚኣ ስጋዕ ባሕቲ መስከረም ዘላ ድያ? ባሕቲ መስከረም ጎደና ሓርነት ማለት እዩ። እቲኣ ኸዓ ጎደና ሰማእታት፣ እቲኣ ኸዓ ጎደና ተጋደልቲ። መልስ። ሕራይ። ብጎዳይፍ ጀሚርና ናብ ባሕቲ መስከረም ክንከይድ ከለና፣ ቀዳመይቲ ዘላ ጎደና ካብ ጎዳይፍ ክሳብ ናቕፋ ሃውስ ዘላ ጎደና ተጋደልቲ፣ ካብኡ ክሳብ ፍርቂ ዘሎ ጎደና ሰማእታት። ኣብዛ ሲኔማ ሮማ ማለት እዩ። ካብኡ ካብ ሲኔማ ሮማ ክሳብ ላዕሊ ባሕቲ መስከረም ከኣ ጎደና ሓርነት ማለት እዩ። ጽቡቕ። ሕራይ። ጎደና ተጋደልቲ፣ ጎደና ሰማእታት፣ ጎደና ሓርነት። እሰን እየን እተን ዓበይቲ ጎደናታት። ሕራይ፣ እተን ጎደናታት ከምዚ ክንጠቕሰን ዝጸናሕና ኔና። ሱዛና፣ እስከ ናባኺ። እዚ ኣስማት ትሰምዕዮ ኣለኺ፣ ጎደና ተጋደልቲ፣ ሰማእታት፣ ሓርነት ይብል ኣሎ። እስከ ትርጉሞም ንገርኒ። ተጋደልቲ እንታይ እዩ? ተጋደልቲ ማለት ንህዝቢ ኤርትራ ክብሉ ዝጋደሉ ማለት ዝቃለሱ ማለት እዮም፣ ናጽነት ከምጽኡ ኢሎም ማለት እዩ። ሰማእታት ማለት ከኣ ሓደ ሰብ ንነብሱ ወፍዩ ንሃገር ክብል ዝገብሮ ነገር ማለት እዩ። ሓርነት ማለት ከኣ ድሕሪ እዚ ኩሉ ክትብሎ ዝጸንሐት ተጋደልቲ ኢልካ፣ ብድሕሪኡ ሰማእታት፣ እቶም ተጋደልቲ ነይሮም፣ ብድሕሪኡ ተሰዊኦም ሰማእታት ተባሂሎም፣ ኣብ መወዳእታ ዝመጽእ ነገር ናጽነት እዩ ማለት እዩ። ስለዚ ሓርነት ተኢልና ከኣ ናጽነት እዩ። ናብ ሳልሰይቲ ሕቶ ይኸይድ ኣለኹ። ኣብ ግዜ ብረታዊ ቃልሲ ዝፈረዩ ሰውራዊ ደርፍታት ክሳብ ሕጂ ፍቱው ኮይኑ ይቕጽል ኣሎ። ኣብ ዝተፈላለየ ኣጋጣሚ እውን ንሰምዖ ኢና። ኣብ ሓርነታዊ ቃልሲ ብተጋደልቲ ካብ ዝተደርፉ ደርፍታት ወይ መዛሙር ሓንቲ ክትዝምሩለይ ኢኹም ወይ ክትደርፉለይ ኢኹም ማለት እዩ ብሓባር። ሕራይ ውድብና ትብል መዝሙር ክንዝምር ኢና። ገጽና በሪሁ ድምቀት ወሲኹ ኣብ ኩሉ ኩርናዓት ምድርና ፊተ መሪሕ ኮይና ውድብና። ፍትሒ ነጊሱ ዓዃይ ሓሪሱ ህዝባዊ ስልጣናት ለምሊሙ ልዕልና ተባዕታይ ኣኽቲሙ። ውድብና ህዝባዊት ውድብና ውድብና ዓንዲ ተጋድሎና ውድብና ዋልታ ኤሪትራና ንሳያ ሓንትን ወካሊትን ጉዳይና። ኣለና ንቓልሲ በቒዕና ኣለና ኣብ ጎነጽ በሊሕና ኣለና ሴፍና መሊሕና ተቢዕና ንኽብሪ ንውፈ መሪሕና። ንቕሓት ዓጢቕና ሓድነት ጨቢጥና ናይ ዓለም ሓያላት ስዒርና ሜዳና መስከረት ጽንዓትና። ድሕረት ክንቀብር ጥሜት ክንሰግር ሕማማት ክፍወስ ጽዒርና ኣብቂዑ ዘመን ድንቁርና። ሃገርና ክህነጽ ፍራሳ ሃገርና ጸጋ ክሕፈሳ ሃገርና ዕቤት ክወርሳ ፋሕቲርካ ርእስኻ ምኽኣል እዩ እምነትና። ውድብና ንዘይዝረግ ሰላም ውድብና ንዘይጸንቅስ ለምለም ውድብና ንዘይጠፍእ ብርሃን ንቃለስ ክሳብ ሃገርና ትሕደስ ንቃለስ ክሳብ ሃገርና ትሕደስ። ብጣዕሚ ጽቡቕ፣ ብጣዕሚ ጽቡቕ ሙሴ። ሙሴ ብጣዕሚ ጽቡቕ፣ ካብቶም ዝዝምሩ ክነእትወካ ኢና ማለት እዩ። ሕራይ፣ ብጣዕሚ ጽቡቕ። ክቕጽል እየ ናብ ራብዓይ ሕቶይ ማለት እዩ። ብዘይካ ሃይማኖታዊ በዓላት ኣብ ሃገርና ዝኽበሩ ሃገራውያን በዓላት ጥቀሱ። 20 ሰነ፣ 24 ጉንበት፣ 1 መስከረም፣ 8 መጋቢት። 1 ጉንበት መዓልቲ ሰራሕተኛታት። ዕለት 1 ጥሪ ማለት እዩ፣ ሓድሽ ዓመት ማለት እዩ። ኢልኩመን ኢኹም ኩለን። ሓድሽ ዓመት፣ 8 መጋቢት መዓልቲ ደቂ ኣንስትዮ፣ ባሕቲ ጉንበት መዓልቲ ሰራሕተኛታት፣ 24 ጉንበት መዓልቲ ናጽነት፣ 20 ሰነ መዓልቲ ሰማእታት፣ ባሕቲ መስከረም ምጅማር ብረታዊ ቃልሲ ህዝቢ ኤርትራ ማለት እዩ። ሱዛና እስከ ናባኺ። ባሕቲ መስከረም ምጅማር ብረታዊ ቃልሲ ኩሉ ግዜ ዓመት መጸ ነብዕሎ ዓይነት በዓል እዩ። ምጅማር ብረታዊ ቃልሲ መዓስ ተጀሚሩ? 1 መስከረም 1961። ብመን ተጀሚሩ? ብሓመድ ዓዋተ። ጽቡቕ። ትመሃርዎ ዲኹም እዚ? ኣብ ዜግነት ሲቲዘንሺፕ ተማሂርና ኢና። ጽቡቕ። ሕራይ። ክንቅጽል ኢና። መበል ሓምሸይቲ ሕቶና ማለት እዩ። ወያነ ኣብ 1998 ብኣልማማ ኤርትራውያን ካብ ኢትዮጵያ ክሰጉግ ጀሚሩ። ንምስጓግ ኤርትራውያን ኣመልኪቱ መሲልዎም ላም ቀርና ዝኸብዳ ኢሉ ዝደረፈ ገዲም ድምጻዊ መን ይበሃል? ኣልኣሚን ዓብደለጢፍ። ኣልኣሚን ዓብደለጢፍ። ኣልኣሚን ዓብደለጢፍ። ኣልኣሚን ዓብደለጢፍ። ኣልኣሚን ዓብደለጢፍ፣ መምህር ኣልኣሚን ዓብደለጢፍ። ናጽነት ካብ ምርካባ ምዕቃባ ይኸብድ ይበሃል እዩ። እዚ እንታይ ማለት እዩ? እዛ ተየላ ኢና እዚኣ ናጽነት ሲ ተረኺቡ። ሕጂ እቲ ምርካባ ዋላ ክብደት ይሃልዎ፣ ግን ካብኡ ዝኸብድ ነገር ከዓ ኣለዎ ይብለና ዘሎ። ካብኡ ዝኸብድ ሲ ምዕቃባ እዩ ዝኸብድ። ምዕቃባ እንተ ኢልካ ብዙሕ ዘተኣሳስር ማለት እዩ። ክትሃንጻ ክትክእል ኣለካ፣ ካልኦት እንደገና ክገብሩኻ ክትከላኸለላ ክትክእል ኣለካ፣ እቲ ዝድለ ምዕባለ ከተመዝግበላ ክትክእል ኣለካ፣ እቲ ህዝቢ ብኡ ዘሎ ክቕስን ቀሲኑ ካብቲ ዝነብሮ ኣደራዕ ወፂኡ ናብ ዝሓሸ መስመር ክኸይድ ኣለዎ ማለት እዩ። እቲ ትርጉሙ ሕጂ ኣስፍሕ ኣቢልና፣ ኣፀን ኣቢልና፣ ሙሴ። ሕራይ፣ ናጽነት ሲ ካብ ምርካባስ ምዕቃባ ትብል ዘረባ ኣነ ብኸመይ ሪኣ መስለኩም? እንቋቑሖ ሲ ምስ ተወለደት ሲ ንኽትውለድ ዋላ ሓንቲ ምሽ ንምዕቃባ እያ ትኸፍኣካ። ማለት ሲ ንኸይትስበር ትከላኸላ ኢኻ፣ ወይ እውን ንኸይትኣጉል ከኣ ኣብ ጽቡቕ ቦታ ክትቐምጣ ኢኻ። እዚ ከኣ ልክዕ ከምኡ እዩ። ናጽነት ኦረዲ ተረኺባ ኣላ ምሽ? ምስ ተረኸበት ግን ነታ ናጽነት ከመይ ጌርካ ትዕቅባ ማለት ሲ ኣብቲ ሃገር ክትገብሮ ዘለካ ነገር፣ ነቲ ሰብ ከመይ ጌርካ ተንቅሖ፣ ብዙሕ ህንጻታት ትሃንጽ፣ ቤት ትምህርቲ ድዩ፣ ነቲ ሰብ ከንቅሕ ዝኽእል ነገራት ብዙሕ ትገብር። ባባኻ ንእሽተይ ክውስኸላ እዩ። ሻዕብያ ሲ ምስ መጸ፣ ይኣኽለኒ ናጽነት ኣምጽኤ ኢሉ ዕጥቁ ነጊፉ ኣራጊፉ ነሩ ተድኾንሲ፣ ወያነ ምስ ወረሩናስ ከም ሰብ ምሃለና ዶ? ነዚ እዩ ደርኢ ደሎ እቲ ካብ ምምጻእስ ምዕቃባ፣ እቲ ምዕቃባ እውን ዝለዓለ ብድሆ ከም ዝሓተካ፣ ኣምጽኤያ ኢልካ ክትዛነይ ከም ዘይብልካ፣ ምስ ኣምጻኻያ ከኣ ዝያዳ ብዙሕ ካብቲ ኣማጻጽኣ ምዕቃባን ምህናጻን ምንክኻባን ስለ ዘለካ እዩ እቲ ተርም ዘስምዕ ማለት እዩ። ሕራይ፣ ጽቡቕ። ምስኣ ትተኣሳሰር ሕቶ ማለት እዩ። ትምህርቲ ክትጅምር ከለኻ ካብቲ ዝሰማዕክዎ ኢንተርቪው ኣብ ግዜ መግዛእቲ ኣብ ዘይዕድሜኻ ትምህርቲ ጀሚርካ። ምስዚ ሕጂ ዘሎ ክንሪኦ እንክለና ብፍላይ ከኣ ኣብ ደቅኻ ትሪኦ ዘለኻ ካብ 4 ዓመት ኣትሒዞም ኣብ መዋእለ ህጻናት ይኣትዉ ኣለዉ ማለት እዩ። እቲ ፍሉይነት ከመይ ይረኣየካ? ኣባኻ ዝነበረን ኣብ ደቅኻ ትሪኦን ዘለኻ ሕጂ ምዃም ናጽነት ስለ ዘለና ማለት እዩ። ጽቡቕ እዩ ብጣዕሚ እቲ ሕቶ። ንሕና ክንጅምር ከለና ትምህርቲ ከምቲ ዝበልኩኺ ሓንቲ ቤት ትምህርቲ ኣብ 14 ዓድታት ማለት እዩ። እቲ 14 ዓድታት ብፖፑሌሽን ናቱ ተሪኢኻ ገሊኡ ዓበይቲ ዓድታት 500 ገባር ዘለዎ፣ ገሊኡ 200 ገባር ዘለዎ፣ ገሊኡ 300 ገባር ዘለዎ ዓድታት ሲ ሓንቲ ቤት ትምህርቲ ክልተ ክላስ ዘለዋ ማለት እዩ። ክልተ ክላስ ካልእ ወላ ሓንቲ የብላን ማለት እዩ። ስለዚ ነዚኦም ከተምህሮም እንተኾንካ ወይ ዳስ ኢኻ ክትሰርሕ ወይ ገለ ማለት እዩ። ስለዚ እቲ ዕድል ኣዝዩ ጸቢብ ነይሩ። ናብተን ዓድታት፣ ናብተን 500 ገባር ዘለዎ ዓዲ ሓሙሽተ ዕድል ወይ ሽዱሽተ ዕድል ይወሃብ። ናብተን ውሑድ ገባር ዘለወን ከኣ ክልተ ወይ ሰለስተ ዕድል ይወሃብ፣ ወይ እውን ሓንቲ ዕድል ትወሃብ ማለት እዩ። ሽዑ ነዚ ሓንቲ ዕድል እውን ካብ 20 ቆልዑ ወይ ካብ 30 ቆልዑ ነታ ትምህርቲ ሽዑ ዝበቕዑ ኢኻ ተዋድቖም ማለት እዩ፣ በብቐዳምነት ማለት እዩ። ስለዚ ተዋዲቕና ዕጫ ኣይበጽሓካን ክንደይ ግዜ። ኣነስ ንባዕለይ ክልተ ግዜ ዕጫ ኣይበጽሓንን። ኣብቲ ቀዳማይ ኣይበጽሓንን፣ 91 ክኣቱ ዝግብኣኒ ኣይኣተኹን፣ 92 ክኣቱ ዝግብኣኒ ኣይኣተኹን፣ 93 እየ ቀዳማይ ክፍሊ ኣትየ ማለት እዩ። 93 እታ ዕጫ በጺሓትኒ ኣትየ ማለት እዩ። ሕጂ እቲ ኮምፔር ክገብሮ ተኾይነ ምስዚ ናይ ሎሚ፣ ሎሚ ዋላ እቲ መንግስቲ ከም ፕሪንሲፕል ሒዝዎ ብሕጊ በቲ ስርዓተ ትምህርቲ ናይ ሃገርና ሓደ ቆልዓ ወዲ 4 ዓመት እንድሕር በጺሑ መዋእለ ህጻናት ክጅምር ግዴታ ኣለዎ። እቲ ባይታ ከኣ ተነጺፉሉ ኣሎ። እቲ ግዴታ ጥራሕ ደይኮነ፣ እቲ ባይታ እውን ተነጺፉ ኣሎ። እቲ መዋእለ ህጻናት ስጋዕ ኣብቲ ገጠራ፣ ስጋዕ ኣብዚ ኣነ ዝተምሃርኩሉ ዓዲ፣ ስጋዕ ኣብኡ መዋእለ ህጻናት ተሰሪሑ ኣሎ ሕጂ። ስለምንታይ? እቲ ፕሪ ኤዱኬሽን ዝበሃል ትምህርቲ ነቲ ቆልዓ ደፋኢ ስለ ዝኾነ ናብቲ ትምህርቲ ተነጺፉ ማለት እዩ። ሕጂ እቲ ሽዑ ዝነበረ ዕድላት ጸቢብ፣ ግን ከኣ እንተረኺብካዮ ከኣ ንኽትጥቀመሉ ማራ ህንጡይ ነይሩ ማለት እዩ። ኣብዚ ሕጂ እዋን ከኣ ክሪኦ ከለኹ እቲ ሕብረተሰብ ከኣ እቲ ዕድል ናይ ትምህርቲ ንምርካብ ገፊሕ ዕድል ኣለዎ። ግን እቲ ሰብ ከኣ ከም ሸለል፣ ከምዚ እንታይ ድኾነ ትረኽቦ ነገርሲ፣ ከምዚ ብኢድካ ደሎ ወርቂ ዳርጋ ጨርቂ ዓይነት ናይ ምርኣይ የምጽእ ኣሎ። ዋላ እቲ ተምሃራይ ሎሚ ተሪእኻስ ለሚንካ ኢኻ ናብቲ ቤት ትምህርቲ ትሰዶ። ሽዑ ኣብቲ እዋን እቲ ክመሃር እየ ዝብል ኣምር ጫማ ዘይብሉ ንቤት ትምህርቲ ይኸይድ ሰብ። ንመስሓቅ ክኾነናሲ፣ ቀደም ሓደ ሽዑ ኣብታ ቤት ትምህርቲ ዝመሃረላ ዝነበርኩ ኣነ ወዲ እኮይ ነይሩ ቆልዓ፣ ሓድሽ ዛይድ ይበሃል። ፈተና ነይሩ፣ ከምዚ ዲያሎግ ፈተና ነይሩ። ሕጂ ኣብ ዓጺድ፣ ኣብ ናይ ገጠር ህይወት ውዒልካ፣ ወይ ኣብ ከብቲ ክትሕሉ፣ ወይ ኣብ ዓጺድ፣ ወይ ኣብ ግራት ውዒልካ ኢኻ ንቤት ትምህርቲ ትጎይ። ዋላ ኣይትሕጸብን ኢኻ ከማን፣ በቲ ቤት ትምህርቲ ቦርሳኻ ጌርካ፣ ኣብ ቦርሳኻ ቅጫ ሒዝካ ትኸይድ። ስለዚ ሕጂ እንዳጎየ፣ እንዳጎየ፣ እንዳጎየ ክኸይድ ከሎ፣ እታ ጫምኡ ተበቲኻ። ምስ ተበተኸት ሕጂ ብኢዱ ክሕዛ ኣይደለየ፣ ማዕድሮና ገለለዋ፣ ደርቢዋ። ጥራይ እግሩ ከይዱ ማለት እዩ። ሕጂ ብታ ቁጽሩ ምስ በጽሐ ሓድሽ ዛይድ ኢልዎ ጸዊዑ እቲ መምህር፣ ክሓቶ ምስ በለ ፕረዘንቴሽን ከብሎ ርኢ ተበሎ እታ እግሩ፣ ጥራይ እግሩ ማለት ሓንቲ እግሩ። ኦኬ፣ ሓድሽ ዛይድ፣ "Where is your shoe?" ኢልዎ። ሕጂ እታ ሓሳብ ተረዲእዎ፣ ብእንግሊሽ ክምልሳ ኣይከኣለን ማለት እዩ። "Where is your shoe?" ምስ በለስ፣ "ድዕላ ኣዲኣ በትላ ጠረግረግ ኢላ" ኢልዎ ብትግርኛ ገይሩ ማለት እዩ። ሕጂ እቲ ቻለንጅስ ክሳብ ክንድዚ ሓሊፉ እዩ። እቲ ናይ ቀደም ሰብ ነቲ ትምህርቲ ድመጾ ነይሩ። ናይ ሎሚ ግን ኣትሊስት ሲ እንተወሓደ ጥራውዝቱ ድዩ መጻሕፍቱ ድዩ፣ ብፍላይ እቲ ሰብ ጸጋሞ ላፕቶፕን ካልእን ካልእ መሳለጥያት ዘድልዮ መጻሕፍቲ እናገበርካ ተቕርቦ ኣለኻ። እቲ መንግስቲ፣ እቲ ናይ ኢንፍራስትራክቸር ዝመስል ከኣ እቲ መንግስቲ ብግቡእ ኣዳልይዎ ኣሎ። እዚ ሕጂ ከም ጉያኻ ማለት እዩ ናትካ። ስለዚ እዞም ተምሃሮ ናይ ሎሚ ክጎይሉ ዝኽእሉ ጥጡሕ ባይታ ኣለዎም ንምባል እዩ። እቲ ንወደባዊት ከተማ ባጽዕ ኣብ ለካቲት 1990 ካብ መግዛእቲ ስርዓተ ደርግ ሓራ ዝገበረ መጥቃዕቲ ህዝባዊ ግንባር ስርሒት ፈንቅል ተባሂሉ ይጽዋዕ። ስም ናይዚ ዓቢ ወተሃደራዊ ስርሒት፣ ስርሒት ፈንቅል ክኸውን ዝተሓረየሉ ምኽንያት እንታይ እዩ? እዚ ፈንቅል ኢልካስ ፈንቂልካ ንሓደ ነገር ከተዕርዮ ከለኻ ማለት እዩ። ሕጂ ደርጊ እንድሕር ደኣ ኣብኡ ኮፍ ኢሉ ነይሩሲ፣ ፈንቂልካ ንሓደ እምንስ እንድሕር ፈንቂልካዮስ ካብ ቦትኡ ተውፅኦ ኣለኻ ማለት እዩ። ስለዚ እቲ ኣብኡ ዝነበረ ሰራዊት ናይ ደርጊ ወይ ኣብ ኤርትራ ዝነበረ ሰራዊት ናይ ደርጊ ተፈንቂሉ ይወፅኣሉ ዘሎ ኩነታት እዩ ኢለ ኣነ ምገለፅክዎ ብናተይ፣ ናትኩም እንተልዩኩም ንወስኸካ። ፈንቅል ክትብል ከለኻሲ ንሓደ ነገርሲ ክትፍንቅሎ ከለኻስ ካብ ቦትኡ ተማሳትቶ ኣለኻ ማለት እዩ። ፍንቅል ኣቢለዮ፣ እዚ እምኒ ፈንቂለዮ ተልካስ ካብ ቦትኡ ተልዕሎ ኣለኻ ማለት እዩ። ስለዚ ነቲ ኣብ ኤርትራ ተጻዒኑ ዝነበረ፣ ብዙሕ ሰራዊት ናይ ደርጊ፣ ሓያል ኣጽዋር ዝነበሮ፣ ዝምክሕሉ ዝነበሮ እዝታት ወይ መካናይዛት ኣብ ባጽዕ ዓሪዱ ስለ ዝነበረ፣ እሞ ኸኣ ባጽዕ ወደባዊት ከተማ ምስ ምዃና፣ ዝኾነ ብደገ ዝኣቱ ዝኽእል መጠን ብመርከብ ዝኾነ ብባሕሪ ሰጊሩ ናብ ባጽዕ ቀዳምነት ስለ ዝኣቱ፣ ንባጽዕ እንድሕር ሒዝካ፣ ነቲ ሰራዊት ናይ ደርጊ ፈንቂልካዮ ከም ዘለኻ፣ ብጎረርኡ ሒዝካዮ ከም ዘለኻ ስለ ዘርኢ፣ በዚ ምኽንያት እዚ ፈንቅል ተባሂሉ እዩ ኢለ ክገልጾ እኽእል ማለት እያ። ሕራይ፣ ጽቡቕ፣ ክንቅጽል ኢና። ናብ መበል ሻምነይቲ ሕቶ ይኣቱ ኣለኹ ማለት እዩ። ብዛዕባ ኣደ ብዙሕ ተደሪፉ፣ ተዘሚሩ፣ ተጻሒፉ፣ ተገጢሙ፣ ተመሲሉ እውን። ኣደ እንታይ ኢልኩም ምገለጽኩማ? ሓደ፣ ንቁም ነገር ወይ ኣገዳስነት ኣደ ንምግላጽ ካብ ዝተባህሉ ምስላታት፣ ጥቕስታት፣ ደርፍታት ወይ ከኣ መዛሙር ጠቕሱለይ ኢኹም ማለት እዩ። ሕጂ፣ እንታይ፣ ንኣብነት ብጽሬት ከማን ትምሰል እያ ኣደ። ጽሬትሲ ኣደ ትቐንዕ ይበሃል። እንታይ ማለት እዩ ሕጂ? እታ ኣደ ማዕረ ክንደይ እቲ ገዛ እንድሕር ኣደ ጽሬት ኣሎ ኮይና ገዛ ጸሪ። ካልእ፣ ዝተባህሉ ብዙሓት ነገራት ኣለዉ። ንዓይ፣ እዚ ንኣብነት እዚ ኣልበርት ኣንስታይን እዚ፣ ሶላር ዝበሃል ሕራይ፣ ቁም ነገርን ኣገዳስነትን ኣደ ክንርኢ ከለና፣ ኣደ ማለት ናይታ ገዛስ ከምዚ ናይ ንህቢ ምሽ ኣሎ፣ ኣደ ምሽ ኣላቶም ናቶም ንህቢ፣ እሶም ንዕኦም ተማዝኖም፣ ብዙሓት ከምኦም ትመስል ንህቢ እውን ትወልድ። እዚ ኸኣ ነቶም ደቃስ ብጽቡቅ ጌራ ተዕቢ፣ ኣቦ ኣብ ዘይብሉ እውን ልክዕ ከም ኣቦን ኣደን ኮይና ኸኣ ተዕቢ ማለት እዩ። እዚ ከመይ ክንርኢ ንኽእል? ኣብ ግዜ ውግእ ክኸውን ከሎ ቀደምሲ፣ ኣብ ግዜ ገድሊሲ፣ ኩሎም እቶም ሰብኡት ክኸዱ ከለዉስ፣ ነዚ ኩሉ ቆልዓን፣ እቲ ቆልዓ ከማን ገሊኦም ተወሊዶም ዘርከብሉ ነቲ ገድሊ እውን ኣለዉ። ስለዚ ካብ ብንኣሶምሲ ክሳብ እቲ ገድሊ ዘርክብሉ ዝሓብሐበቶም ኣዲኦም እያ። ስለዚ ኣደ ብጣዕሚ ኣገዳሲት ማለትሲ ብዙሕ ነገር እያ ዘለዋ ማለት እዩ። ኣብዚ እንታይ ክንርኢ ንኽእል? ጽሬት ኣደ ጥዕና እያ ምሽ ይበሃል። እዚ ኸኣ ልክዕ ከምኡ። ወይ ከኣ፣ ቶማስ ኣልቫ ኤዲሰን እዚ ኣምፑል ንጥቀመሉ ዘለና ዝመሃዘ ሰብ እውን ብዛዕባ ኣደ ዝበሎ ብዙሕ ነገር ኣሎ። ኣደይ ንዓይ ቤት ትምህርተይ እያ ይብል ነይሩ። እዚ ከመይ ማለት እዩ? ንሱ፣ ዓባስ ስለ ዝነበረ ኣብ ትምህርቲ ከይዱ ክመሃር ኣይክእልን እዩ ነይሩ። ክመሃር ስለ ዘይክእል ዝነበረ ኸኣ ዋላ ትምህርቲ ከይዱ ኣይርድኦን ነይሩ። ስለዚ ኣብ ገዛ ግን ባዕላ ኣዲኡ በታ ከምታ ዝርድኦ ቋንቋ ገይራ ተረድኦ ነይራ ማለት እዩ። ከምዚ ንፈልጦ ኸኣ ክሳብ ሕጂ ኸኣ ልዕሊ ኩሎም ከኣ ይጽዋዕ ኣሎ፣ ይፍለጥ ኣሎ ማለት እዩ። ትምህርቲ ዘይመሃር ከሎስ ኣዲኡ እያ ኣብ ገዛ ምሂራቶ ማለት እዩ። ስለዚ ኣደ ኣነ ብኸምዚ ሪኣ ማለት እዩ። ሓንቲ ካላ፣ ሶሪ። ሕጂ ለንቀነ እውን ሓዳሽ ደርፊ ድወፀት ኣላ ናይ ፊልሞን ማሕራይ። ኣደይ ንዓለም ሓንቲ እያ፣ ንዓይ ግን ዓለመይ ዝብል ማለት እዩ። ስለዚ እሱ እውን ክንርኢ ንኽእል ኢና ማለት እዩ። ኣደ ብርሃን ገዛ ተባሂላ እውን ትምሰል እያ። ገዛ ብርሃን እንድሕር ሃልይዎስ ኣይጽልምትን እዩ። ኣደ ተላቶ ከዓ ክጽልምት ኣይክእልን እዩ ማለት እዩ። እዚ ዝተባህለሉ ምኽንያት ከዓ ኣደ ንውላዳ ዝያዳ ካብ ኣቦ ፍቕሪ እንዳለገሰት፣ ዝያዳ እቲ ቅርበት እውን ናብ ኣደ ስለ ዝቐርቡ እቶም ቆልዑ፣ ኣቦ ወፊሩ ስለ ዝውዕል፣ ኣብ በረኻ ክምእርርን ካልእን ስለ ዝውዕል፣ ዝያዳ ዘመዶም ነቶም ውላድ ኣደ እያ። ስለዚ እቲ ቅኑዕ መንገዲ ኣብ ምሕባር ወይ እቲ ቅኑዕ መስመር ኣብ ምሕባር ከዓ ዝለዓለ ተራ ትፃወት ኣደ ምዃና ከዓ በዚ ኣጋጣሚ እዚ ንብሎ። ሕጂ ገለገለ ኣብ ሓደ ምስላ ዝሪኣ ዝነበርኩ ምስላ እንታይ ኢሉ፣ ኣቦ እቲ ንደቁ ክገብረሎም ዝግብኦ እታ ቀዳመይቲ ነጥቢ እንታይ እያ እንተ ኢልካስ ኢልዎ፣ ነዲኦም ልዕሊ መጠን ከፍቅረሎም ኣለዎ ትብል። ሕራይ ክቕጽል እየ ናብ ታሽዐይቲ ሕቶይ ማለት እዩ። ባጤራና እንታይ እዩ ዝበሃል ሱዛን? ባጤራ ማለት ናቕፋ ማለት እዩ። ባጤራና ናቕፋ ይበሃል። ጽቡቕ። ሕራይ ምስኣ ትተኣሳሰር ስለ ዝኾነት እያ እታ ሕቶ። ባጤራና ናቕፋ መዓስ እዩ ኣገልግሎት ክህብ ጀሚሩ? ሕራይ፣ ዕለት 4 ሕዳር 1997። ቅድም ናብ ናይ መወዳእታ ሕቶና ቅድሚ ምኻድና ግን ናባኻ ሙሴ ሓንቲ ሕቶ ኣላትኒ። ሕጂ 11 ክፍሊ ኢኻ ዘለኻ፣ ንሳዋ እውን ትበጋገሰሉ ዘለኻ ግዜ እዩ ክኸውን ማለት እዩ። ከመይ እዩ ዘሎ ምድላዋትካ? ንሳዋ ክትከይድ እንታይ ሒዝካ ኢኻ ክትከይድ? እንታይ ሒዝካ ኢኻ ክትመጽእ? ንኽኸይድ እቲ ዘድሊ ስንቂ ክማልኣ እየ። ብዘይ ብኡ ግን ቀንዲ ክማልአን እዘን ዝጽሕፈን ዘለኹ ኖት ዝበልኩኺ፣ ምኽንያቱ ሲ ናይ ብዙሕ መጻሕፍቲ ሓዋዊሰ ይጽሕፋ ስለ ዘለኹ፣ ካብ ብዙሕ መጻሕፍቲ ምምላእ ንዓ ጥራሕ ሒዝካ እንተኸይድካስ ካብ ኩሉ ዝተዋጽእ ስለ ዝኾነት፣ ኣብ ሰከም ትጎደልካ፣ ዋላ እውን ኣብኡ ከይድካ ካብ ትደሊ፣ ኣብዚ ደሊኻዮ ስለ ትኸይድ፣ ኣብኡ ኖርማል ምጽናዕ ጥራይ ይኾነልካ ማለት እዩ። ካብኡ ክምለስ ከለኹ ከኣ፣ ፈጣሪ እንተ ቢልዎ ፎር ሒዘ፣ MD ዶክተር ክኣቱ እየ ዝደሊ ቦሮታ ማለት እዩ። ሕራይ ናብ 10ይቲ ሕቶይ ክቕጽል እየ፣ ናይ መወዳእታ ማለት እዩ። ካብ ዝዓበዩ እምባታት ኤርትራ ኣርባዕተ ጥቐሱ። እምባ ሰይራ፣ እምባ ሓኒ፣ እምባ ኣባ ሓኒ፣ እምባ ጣሪቃ፣ እምባ ሳይም፣ ኣርባዕተ። ኣርባዕተ። ሓግዝዋ ዶ? እምባ መጠራ። ወዲና ዲና? ዋላ ብዙሓት እዩ፣ እቲ ጎቦታት ብዙሕ እንድዩ። ካብ ዝዓበዩ ተኢልና ግን እቶም ቀዳሞት እምባ ሰይራ ተኢልና፣ ድሕሪኡ ታሪካ እዩ ዝስራዕ፣ ድሕሪኡ ኸዓ እምባ መጠራ ማለት እዩ። ድሕሪኡ ሽዑ ኣባ ሓኒ ኢልካ፣ እምባ ጠቐራ እውን ኣሎ፣ እምባ ተኺሎ ኣሎ፣ ገደም እውን ኣሎ፣ ሓደ ብሎክ ማውንቴን ዝበሃል በዚ ሰሜናዊ ባሕሪ። ኣዝዮም ብዙሓት ጎቦታት እዮም ዘለዉ ብኤርትራ። እዚኦም ምጥቃስ ይኣክል ማለት እዩ። ዞባ ደቡብ ጥራይ ክንዝንቢ ጸኒሕና እሞ፣ ኣብ ካልእ ዞባ ዘለኻ? እወ። ዞባ ዓንሰባ? ኣብ ዞባ ዓንሰባ እምባ ላልምባ ዝበሃል ኣሎ፣ ኣብታ ጥቓ ከረን። ካልእ ታባ ኦማል ዝበሃል ኣሎ ብሳዋ። መሊኡ ጎቦታት ክትጠቅስ ትኽእል ኢኻ። ዋላ ኣስባርካ። ጽቡቕ ሕራይ። እምባ ሰይራ፣ ታሪካ፣ መጠራ፣ ዓራቶ፣ ኢራ፣ ካብዞም ክትገልጽዎም ዝጸናሕኩም ማለት እዩ። ሕራይ ናይ ሎማዓንቲ ኣዳሊናዮ ዝነበርና ውድድር ታሪኻዊ ፍልጠት ቡያ ኣብዚ ወዲእና ኣለና። ክቡራት ተኸታተልቲ፣ ሒዝናዮ ዝጸናሕና ውድድር ታሪኻዊ ፍልጠት ቡያ ኣብዚ ወዲእና ኣለና። ካልእ ግዜ ብኻልእ ውድድር ክሳብ ንራኸብ፣ ሰላም። ቡያ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ፣ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።